ሳሙራይ፣ እቶም ከዋኽብቲ ጃፓን። ኣበርቲዕካ ጸዓር፣ ስነ ምግባርን ትዕግስትን ኣዘውትርን ግዜኻ ግድን ክመጽእ እዩ። ዓወት ክትጓናጸፍ ምጽማም፣ ነብሰ መቆጽጻር፣ ትዕግስቲ ወሳኒ እዩ። ኣብዛ ናይ 2024 ተሰናቢትና ንቕበላ ዘለና ሓዳስ ዓመተ 2025 ዓመተ ዓወት ክትኮነልና ብምምናይ፣ ነቶም ጃፓን ክትበርኸን ሓይላ ክትወፅእን ዘብቅዕዋ ተዋጋእቲ ሳሙራይ ክንድስሶም መሪጽና ኣለና። ፈለማ ግን እቲ ሳሙራይ ዝልለይሉን ተዓዊቶም ክወፁ ዘብቅዖምን መትከላት ክንድስስ ኢና። ኣበርቲዕካ ምጽዓር። ጻዕሪ ተወፋይነት ንዓወት መሰረቱ ጽኑዕ ጻዕሪ እዩ። ዕላማኻ ንምጉንጻፍ ሓደ ካብቲ ወሳኒ መትከል ኣበርቲዕካ ምጽዓር እዩ። ሓደ ኣትለት ክእለቱ ከመሓይሽ ተምሃራይ ልዑል ነጥቢ ንምምጻእ ወትሩ ኣብ ጻዕሪ ክጽመዱ ይግደዱ። እዚ ኸዓ መሰረተ ዓወት ኮይኑ ንረኽቦ። ኣብ ስነ ምግባር ምጽናዕ። ጽኑዕ ጻዕሪ ከነዘውትር፣ ንግዜና ኣቓልቦ ክንህቦ፣ ንነብስና ምትብባዕ ክንህብ፣ ኣብ ስነ ምግባር ክንጸንዕ ኣገዳሲ እዩ። ዋላ እውን ኣብቲ ኣሸጋሪ ዝበሃል እዋን ኣብ ዕላማ ንስሩዕ መደባትና ክንጸንዕን እነዘውትሮ ጽኑዕ ስነ ምግባር ኣገዳሲ እዩ። ስለዚ ጽኑዕ ናይ ስራሕ ወይ ናይ መጽናዕቲ ኣገባብ ክህልወና ንዓወት ኣገዳሲ እዩ። ትዕግስቲ። ዓወት ብሓንቲ ለይቲ ኣይመጽእን እዩ። በዚ መሰረት እቲ ሓያል ጻዕሪ ዝገበርካሉ ውጽኢት ንኽኽሰት ትዕግስቲ ወሳኒ እዩ። ጽቡቕ ነገር ክኽሰት ኣብቲ ተካይዶ ዘለኻ መስርሕ እምነት ክህልወካ ትዕግስቲ እቲ ኣገዳሲ መትከል እዩ። ባህሪ ምህናጽ። ኣብ ነሰላስሎ ህይወት ጻዕሪ እንተ ኣካይድና፣ ጽኑዕ ስነ ምግባርን ትዕግስትን እንተዘውቲርና፣ ዓወት ጥራይ ዘይኮነ ሓያል ባህርን ብርትዐን እውን ይፈጥረልና። ንኣብነት ሓደ ናይ ቢዝ ዕዮ ሰጊርና ምስ እንዕወት ፋይናንሳዊ ርጉእነት ጥራይ ዘይኮነ ናይ ምምራሕን ምጽማምን ዓቕምና እውን ጎኒ ጎኒ ይበርኽ እዩ። ምንቕቓሕ። እዞም ቅድም ኢሎም ዝተገልጹ ሓደ ሰብ ምስ ዝፍጽሞም ንገዛእ ርእሱ ጥራይ ዘይኮነ ኣብ ከባቢኡ ንዘለዉ ሰባት እውን ምንቕቓሕን ምትብባዕን እዩ ዝፈጥር። ዝኸበርኩም ተኸታተልቲ ሲነማ ሰመረ፣ ኣበርቲዕካ ጸዓር፣ ስነ ምግባርን ትዕግስትን ኣዘውትርን ግዜኻ ግድን ክመጽእ እዩ እናበልና ኣብዛ ሓዳስ ዓመት ዓመተ ዓወት ክትኮነልና እናተመነና፣ ነዚ ጥቕሲ ከም መበገሲ ዝኾኑና ንዓወት ጃፓን ልዑል ግደ ዝተጻወተ ተቓለስቲ ሳሙራይ ከነላለየኩም። ሞት ልኡል ሾትኩን ዓወት ኣብ ልዕሊ እንዳ ሶጋ ተኸቲሉ ጃፓን ኣብ መጠነ ሰፊሕ ምምሕያሽ ማለት ሪፎርም ክትኣቱ ተራእያ። ሓደ ካብቲ ዝገበረቶ ምምሕያሽ ድማ እቲ ብሃፀይ ኮቶኩ ኣብ 645 ዓመተ ምህረት ዝተኻየደ ምምሕያሽ ቴካ ተባሂሉ ዝጽዋዕ እዩ። ኣብዚ እዋን ድሒሩ ስርዓተ መምርሒ ዩሮ ተባሂሉ ዝተጸውዐ ስርዓተ መምርሒ ታዮ 702 ተነዲፉ። እዚ ነፍሲ ወከፍ ዜጋ መዓልታዊ ጸብጻቡ ክቐርብ ኣለዎ ዝብል እዩ። እዚ ድማ ነቲ ሃገራዊ ምኽታብ ከም ቅድመ ኩነት ወይ መተኣታታዊ ተባሂሉ ዝተገብረ እዩ። እዚ ነቶም ሃፀያት ብዝሒ ህዝቦም ኣበየናይ ክሊ ዕድመ ተዘርጊሑ ኣሎ ንኽፈልጡ ዘኽእሎም ነይሩ። ሃፀይ ሞንሙ ኸዓ ካብ ሰለስተ ወይ ኣርባዕተ ደቂ ተባዕትዮ ሓደ ናብ ሃገራዊ ውትህድርና ክኣቱ ዘኽእል ሕጊ ነዲፉ። እዞም ዝኽተቡ ወተሃደራት ናይ ገዛእ ርእሶም ኣጽዋር ባዕሎም ክቐርቡ ዝግደዱ ኮይኖም፣ ኣማስያ ናይዚ ኸዓ ካብ ቀረጽን ካብ ምኽፋልን ኣብ ካልእ ዕዮ ካብ ምስታፍን ነጻ ይኾኑ ዝብል እዩ። ስርዓተ መምርሒ ታዮ 702 ንንጉሳዊ ቢሮክራት ኣብ 12 ደረጃ ኣብ ክልተ ንኡስ ደረጃ ከፋፊሉ የቐምጦም። እቶም ኣብ ቀዳማይ ደረጃ ዝስርዑ ናይቲ ሃፀይ ኣማኸርቲ እዮም። እቶም ካብ ሻዱሻይ ደረጃ ዘለዉ ድማ ሳሙራይ ተባሂሎም ይጽውዑ። ሳሙራይ ካብ ሳቡራዩ ዝብል ቃል ዝወፀ ኮይኑ ምግልጋል ዝብል ትርጉም ኣለዎ። ብምልኦም ናይቲ ሃፀይ ኣገልገልቲ ድማ ሳሙራይ ይበሃሉ ማለት እዩ። ሳሙራይ ሓደ ሓደ ግዜ ቡሺ ተባሂሎም ይጽውዑ እዮም። ሳሙራይ ንኹሎም ኣገልገልቲ ሃፀይ ዝወሃብ ክኸውን እንከሎ፣ ብዝተፈለየ ግን እቶም ኣብ ጃፓን ናይ ምውጋእ ስራሕ ዝጻወቱ ዝወሃቦም ስም እዩ። እዞም ተዋጋእቲ ኣብ ፈለማ ናይ ሓደ ክልል ተዋጋኢ ብምዃን ኣብ መበል 12 ክፍለ ዘመን ድማ ናይ ንጉስ ቤት ፍርዲ ሓለውትን ተዋጋእትን ነይሮም። ብድሕሪ እዚ ግን ኣብ ሃፀያዊት ጃፓን ሓደ ደረጃ ዘለዎ ጉጅለ ኮይኖም፣ ኣብ እዋን መጃ ተባሂሉ ዝጽዋዕ መወዳእታ ዓመታት ናይ 1870ታት ዝስረዙ ድማ እዞም ተዋጋእቲ ኣብ ፖለቲካ ጃፓን ልዑል ተራ ይጻወቱ ነይሮም። እዞም ኣብ እዋን ሄናን ንዝነብሩ ሓያላት እንዳታት ከም ዝተበገሱ ዝእመነሎም ተዋጋኢ ሰራዊት ኣብቲ መጀመርታ ሳሙራይ ገፊሕን ዝተፈላለየ ዕዮ ዘለዎን ጉጅለ እዩ ነይሩ። ገለ ሳሙራይ መሬት ዝውንኑ ክኾኑ እንከለዉ፣ ገለ ድማ ነጋዶን ኣገልገልቲ ንጉስን እዮም ነይሮም። ቀስ ብቐስ ድማ ንነብሶም ከም ኣባል ሳሙራይ ዝርእይዋ መንእሰያት ደቂ ተባዕትዮ እናበዝሑ መጺኦም። እዞም ንነብሶም ከም ኣገልገልቲ ልዑል ጎይታ ዝፈልጥዎ ወተሃደራት ንሃፀይ ሚክዶ ሓይልን ልዑል ተፈራሕነት ክህልዎን ዘኽኣሉ እዮም። ሳሙራይ ናብ ደረጃ ኣገልገልቲ ሃፀይ ከይዓበዩ እንከለዉ ኣብ እዋን ሄያን ማለት ካብ 794 ክሳብ 1185 ደገፍቲ ሃፍታማት ወነንቲ መሬት እዮም ነይሮም። እዞም ሃብታማት በቶም ፉጂርዋ ዝተባህሉ ሓያላት እንዳ ካብ ንጉሳዊ መሳልል ፍርዲ ምስ ተገለሉ ናይ ገዛእ ርእሶም መጻኢ ባዕሎም ንምቁጽጻር ናብ ሳሙራይ ምጽጋዕን ምምስራትን ወፊሮም። ኣብ ማእከላይ ግዜ ናይ መበል 12 ክፍለ ዘመን ኣብ ናይ ፖለቲካዊ ሓይሊ ጃፓን ቀስ ብቐስ ለውጢ ክረአ ጀሚሩ። ንጃፓን መን ተቆጻጸራ ዝብል ቅልስ ኩሎም መስፍናውያን ሓይልታት ጃፓን ተጸንበርዎም። እቲ ኣብ ታሪኽ ጃፓን እቲ ዝሓየለ ሳሙራይ እናተባህለ ዝጽዋዕ ሚናሞቶ ዩሺቱን ንእንድኡ መሪሑ ኣብ ልዕሊ ቲያራ ዓወት ተጎናጸፈ። እዚ ዕዉት ሳሙራይ ኣብ ካማኩራ ማእከላይ መንግስቲ ኣቆመ። ኣብኡ ድማ ወተሃደራዊ ምልኪ ዘለዎ ስርዓት መስረተ። ቶሪቶምስ ስርዓተ ምሕደርኡ ኣብ ዝርግሐ ሓይሉ ከም ዝምርኮስ ስለ ዝተረድአን ዝኣመነን መሳርዑ ብምድልዳል ዝኾነ ሰብ ብዘይናቱ ፍቓድ ሳሙራይ ተባሂሉ ከይጽዋዕ ኣዘዘ። ኣብዚ ግዜ ከኣዩ ካብ ቻይና ቡድሂዝም ዝበሃል እምነት ናብ ጃፓን ዝኣተወ። እዚ እምነት ከኣ ኣብ ስርዓተ ደንብ ናይ ሳሙራይ ብምትእትታው ንሳሙራይ ሓሳባዊ ፍልስፍናዊ ድሕረ ባይታ ክፈጥረሎም ክኢሉ። ኣብ ግዜ ካማኩራ እታ ኣብ ናይ ሳሙራይ ውትህድርና ልዑል ትርጉም እትሕዝ ሴፍ ኣብ ባህሊ ውትህድርና ሳሙራይ ክትኣቱ ክኢላ። ኣብ 13 ክፍለ ዘመን ወራር ሞንጎልያ ንስርዓት ካማኩራ ኣዳኸሞ። ጃፓን ድማ ኣብ ዝተፈላለዩ መስፍናውያን እንደታት ዝካየድ ብዝነበረ ውግእ ኣብ ከቢድ ሕንፍሽፍሽ ኣተወት። እዚ እናኾነ እንከሎ ግን ብመንገዲ ዘን ቡድሂዝም እዚ ሕጂ ከም መለለዪ ጃፓን እንሪኦ ዘለና ናይ ጥበብ ብቕዓት፣ ናይ ሻሂ ጽምብላት፣ መናፈሻ ከውሕን ኣሰራርዓ ዕምባባትን ቲያትር ዝኣመሰሉ ክእለታት ኣብ ዘመነ ሙራማቺ ዘጉላዕልዑ እዮም። ኣብ ምዝዛም ሕድሕዳዊ ኲናት ብመንገዲ ቶኩጋዋ ለያሱ ኣብ 1615 ሕብረት ጃፓን ተረጋጊጹ። እዚ ንጃፓን ን250 ዓመት ሰላምን ብልጽግናን ዘምጽኣላ እዋን እዩ። ንመጀመርያ ግዜ ድማ ሳሙራይ ካብ ተዋጋኢ ሓይሊ ወፂኡ ብሲቪላዊ ኣገባብ መንግስታዊ ምምሕዳር ዝሓዘሉ ግዜ ኮይኑ ተመዝጊቡ። ለያሱ ተማእዛዝነትን ወተሃደራዊ ክፍሊ ዝብል ኣዋጅ ብምውጻእ ኩሎም ሳሙራይ ብማዕረ ክስልጥኑ ብመትከላት ኮንፊሽኒዝም ትሕትና ከመሃሩ ኢሉ። እዚ ብተዛማዲ ተሪር ዝኾነ እምነት ምእዙዝነትን ግዴታን ንዝብል ኣተኩሮ ገይሩሉ። ኣብዚ ግዜ እዩ ድማ እቲ ከም ሓፈሻዊ ስርዓት ኣነባብራ ዝኾነ ቡሺዶ ዝማዕበለ። ቡሺዶ ሙሉእ ብሙሉእ ብናይ ቡድሃ ኮንፊዥን ኣተሓሳስባ ዝተጸልወ ኮይኑ እቲ ናይ ምውጋእ መንፈስ ዓቂቡ ንወተሃደራዊ ክእለትን ኣብ ገጽ ጸላኢ ፍርሒ ኣልቦ ምዃንን ኣተኩሮ ይህበሉ። ቡሺዶ ቁጥብነት፣ ርህራሄ፣ ቅንዕና፣ ንስድራ ቤት ምኽባር ብፍላይ እኳ ንዓበይቲ ክትገብር ዝድርኽ እዩ። ካብዚ እቲ ጃፓናውያን ዘለዎም ባህሊ ብኸመይ በቒሉ ክንርዳእ ንኽእል ኢና። ኣብ ሰላማዊ ጃፓን እቶም ተዋጋእቲ ወተሃደራት ሳሙራይ ሞያ ክቕይሩ ተገዲዶም። ገለ ኣብቲ መንግስታዊ ቢሮክራሲ ክኣትዉ እንከለዉ፣ ገለ ድማ ነጋዶ ኮይኖም። እቲ ተቓላሲ ሰብኣይ ዝብል መንፈሶም ግን ክገድፎ ኣይከኣሉን። ኣብ 1588 ኣብ ጃፓን ሴፍ ክሕዝ ዝፍቀዶ ሳሙራይ ዝኾነ ጥራይ እዩ ዝብል ጽኑዕ መምርሒ ተመሓላለፈ። ሳሙራይ ነዚ ከም ሓለፋ ብምርኣይ ከም መርኣያ ልዕልነቶም ሓጺርን ነዊሕን ሴፍ ሒዞም ክጓዓዙ ጀመሩ። በዚ ኸዓ በዓል ክልተ ሴፍ እናተባህሉ ክጽውዑ ጀሚሮም። ኣብ ጥንታዊ ጃፓን ወይ መስፍናዊ ጃፓን ሃብቲ ሳሙራይ በቲ ኮኩ ተባሂሉ ዝጽዋዕ መለክዒ ይግመት ነይሩ። ሓደ ኮኩ ንሓደ ሰብ ንዓመት ሙሉእ ምስ ዝምገቦ ሩዝ ይመዓራረ። እዚ ማዕረ 180 ሊትሮ እዩ። ሳሙራይ ናይ ምውጋእ መንፈሱ ንህይወት ዘለዎ ኣጠማምታ፣ ናይ ስራሕ ወኒ፣ ዲሲፕሊን ዝኣመሰሉ ልምድታቱ ዘመናዊ ጃፓን ብምርዓምን ብምምሕያሽን ሓያል ጃፓን ክትፈጥር ኣኽኢልዋ። ዝኸበርኩም ተኸታተልቲ ሲነማ ሰመረ፣ ሳሙራይ ኪኖ ኪናት ዝኸይድ ንዓወት ሓደ ውልቀ ሰብ ኣገዳሲ ክብርታት ዝነበሮ ጥንታዊ ጉጅለ ምዃኑ ብምዝኽኻር ካብቲ ናታቶም ክብርታት ንምቕሳም በብወገን ናሃሰስ ክንብል ንጸውዕ። ንሕና እውን ከክም ኣገዳስነቱ ንክብርታት ሳሙራይ ናባኹም ከነብሎ ክንፍትን ኢና። ብሓባር ንምዕባይ ቻነልና ሳብስክራይብ ግበሩ። ናብ ኩሉ ክባጻሕ ላይክ፣ ሼር ኣይትረስዑ። ንዕቤትና ኮመንትኩም ኣገዳሲ እዩ እሞ ሓሳባትኩም ኣብ ሳጹን ኮመንት ኣስፍሩ። ሓድሽ ዓመት መበገሲት ዓወትን ዕቤትን ክትኮነልና ካብ ትምኒት ወፂና ክንዓየላ ኣገዳሲ እዩ። ንሕና እውን ዓመት ግብራዊ ዓወትን ዕቤትን ክትኮነልና እናተመነና ክሳዕ ብኻልእ ትሕዝቶ ንራኸብ። ሰሰናይ ንኹልና። ርሑስ ቅንያት ሓድሽ ዓመትን በዓል ልደትን ንኹልኹም።